الإسلام علمني ورباني على الأخلاق، حياتي كلها قيم ودربي كامل الإشراق. هو الإسلام، هو الإسلام، هو الإسلام، هو الإسلام، هو الإسلام. السلام عليكم ورحمة الله وبركاته. أهلا وسهلا بكم. መርሓባ ኣብ ተከታታሊት ፕሮግራም ብሩህ ግልጺ في برنامجكم المفضل واضح وصريح. ናይ ሎም መዓልቲ ከምቲ ትሪእዎ ዘለኹም ኣርእስቲ፣ ከምቲ ልሙድ ቀጻሊ ነቕርቦ ሓሳብ ሒዝናዮ ዘለና፣ እቲ ተናቁዳት፣ እቲ ነገር ዝጋጭስ ኣብ መጽሓፍ ቅዱስ ዘሎ። ንኣብነት ሕጂ ቃል ፈጣሪ እንተኾይኑ ክንመዝኖ ከመይ ኢና፣ ብምንታይ ኢና ክንመዝኖ? ቃል ፈጣሪ ዝጋገ ነገር የብሉን። ኣምላኽ ኣምላኽ እዩ። ብዛዕባ ኣምላኽ ክንዛረብ እንከለና ብዛዕባ ምሉእ 100%፣ 100 ካብ 100 ምሉእ ብዛዕባኡ ኢና ንዛረብ። ኣምላኽሲ ኣብዚ ከምዚ እንዳበለ ኣብ ካልእ ከምዚ እንተ ኢሉ፣ እዚ ነገር እዚ ሰብ ዶ ኣትይዎ ወላ ክለዓል ስለ ዝኽእል፣ እዚ ሓሳብ እዚ ከዓ ብሓንሳብ ጌርና ክንርእዮ፣ መጽሓፍ ቅዱስ ከምዚ ኣሎ ድዩ ወላ የለን ኢና ብሓንሳብ ክንርእዮ ኢና እንሻኣላህ። ኣብዚ ብሓንሳብ ኬና ኩሉ ነገር ክትዕዘብዎ እንሻኣላህ ኣብ ውሽጢ ልበይ ይምነ። ባረከላሁ ፊኩም። ቀዳማይ ነገር እቲ ሕቶታት ንሓቶ፣ ረቅም 1፣ ቁጽሪ 1፣ ረቅም 1፣ ኣብ ሻሻ ክነቕርቦ ኢና እሞ ኣብ ሻሻ ርኢና ከዓ ድሓር ብሓንሳብ ኩሉ እቲ ነገር ባዕልና ክንወዝኖ ማለት እዩ። ረቅም 1። እወ፣ ሕጂ ኣብዚ ንሪኦ ዘለና፣ هل يستطيع الإنسان رؤية الله؟ ንኣብነት ሕጂ ከም ኤግዛምፕል እንተ ኣቕሪብናዮ ብዙሓት ኣብዚ ነናቶም ክብሉ እዮም። ግን መብዛሕትኡ እቲ ሰብ እንታይ እዩ ዝብል ኣብዚ ሕጂ? ኣምላኽሲ እዎ ኣይረአን እዩ ክብል እዩ እቲ ሰብ። ከመይ እንታይ ኢልና? እዎ፣ ኦፍ ኮርስ፣ ዝኾነ ሰብ እንተሓቲትካዮ ኣምላኽ ዶ ይረአ? ሰብ ንኣምላኽ ዶ ይርእዮ እንታይ ኢልካዮ? እዋ፣ ኣምላኽ ደኣ ከመይ ጌርካ ክትርእዮ? ፍርቆም ካብ ምንታይ ክኣትዎም ሕጂ? እዋ፣ ኣምላኽ ደኣ ብርሃን እዩ፣ ከመይ ገይሩ ይረአ? ኣምላኽ ደኣ መንፈስ እዩ፣ ኣምላኽ ገለ ኣብ ብዙሕ ሕቶታት ክኣትዉ እዮም ነነፍሶም ማለት እዩ። ነናቶም ኣብ ብዙሕ ሕቶታት ክኣትዉ እዮም። ግን ኩላትና ንፈልጦ፣ ከም ሰብ መጠን ንፈልጦ፣ ኣምላኽሲ፣ ሶሪ፣ ኣምላኽሲ ብፍጹም ኣይረአን እዩ። ኣምላኽ ኣይረአን እዩ። መብዛሕትኡ እቲ ሰብ ከዓ ሕጂ እቲ መልሲ እንታይ ክኸውን እዩ? ኣምላኽ ኣይረአን እዩ ክኸውን እዩ እቲ ሰብ ዝብሎ። ኦኬ፣ ኣምላኽ ኣይረአ ካብ ዝኾነ ሕጂ እዚ መጽሓፍ ቅዱስ እናገንጸልና ብሓንሳብ እንዳረኣና ብሓንሳብ ከዓ ክሳይ ክነብ እዩ። ኦኬ፣ እታ ሕቶ ዘላ ሕጂ መብዛሕትኡ ሰብ ኣምላኽ ኣይረአን እዩ። እቲ ኣነ ከዓ ግሪን ገይረላ ኣለኹ። ስለቲ ሰብ ከምኡ ስለ ዝብል፣ ትምህርቲ ከምኡ ስለ ዝኾነ እዩ። ኣምላኽ ኣይረአን እዩ ዝብል ኣብኡ ክመጽእ እዩ። ግን ንሕና ሕጂ እቲ ሓሳብ እዚ እንታይ እዩ? እቲ ናይ ግሪን ዘሎ፣ እቲ ግሪን ከለር ዘሎ፣ እቲ ሓሳብ ናይ ሰብ ወቲ ፍጥረት ናትና፣ ኩሉ ሰብ ኣምላኽ ኣይረአን እዩ። ንኣምላኽ ርእዩ ሰብ ዝነብር የለን። ኦኬ፣ ኣምላኽ ከዓ ኣይረአን እዩ። ኣብ ዓለምና፣ ብዓለምና ይዛረብ ዘለኹ። ድሓር ኣብ ኣምላኽ ምስ ከድና ገለ እቲ ካልእ እንድዩ። ኣብ ዓለም እንከለና ንኣምላኽ ዶ ብክልተ ዓይንና ንርእዮ? ሰብ ከ ንኣምላኽ ይርእዮ ዶ ዝብል ሕቶ ምስ ተለዓለ፣ መብዛሕትኡ ሰብ ኣብዚኣ ኖ ትብል ዘላ ብኣ ክሳይ ክኸውን እዩ ማለት እዩ። እቲኣ ኖ ከዓ ብግሪን ገይረ ኣለኹ፣ ኣብኡ ክኸውን እዩ። ግን እቲ መጽሓፍ ቅዱስ ዝወስደና ግን ኣበይ ክወስደና እዩ? ገንጺልና ከዓ ምስ ረኣና ኣበይ ከም ዝወስደና ብሓንሳብ ክንዕዘቦ ኢና ማለት እዩ። ጠይብ፣ ረቅም 2፣ ባረከላሁ ፊክ። ረቅም 2። ሕጂ እዚኣ እንታይ ርኢና? ስብሓንላህ፣ ኣምላኽ ይረአ ኣይረአን እዩ ዝብል ተናቅዳት፣ ስብሓንላህ፣ تناقضات الكتاب المقدس، هل تتوقع أن هذا وحي الله ዝብል ዶ እዩ? እዚ ኣብ መጽሓፍ ቅዱስ ዝጋጨ እንተረኺብናዮ እዚ ነገራት እዚ፣ እዚ ቃል እዚ፣ እዚ ዝጋጨ ዘሎስ ናይ ኣምላኽ ድዩ? ዋላ ከምዚ ንሕና ንብሎ ዘለና ለይቲ መዓልቲ እቲ መጽሓፍሲ ተቐይሩ፣ ሰብ ኣትይዎስ ፋሕ ብትን ኣትይዎ እቲ ሰብሲ፣ እቲ መጽሓፍ እዚ ኣጋጢሞ ድዩ ክበሃል? ዋላ በቃ ቃል ኣምላኽ እንከሎስ ኣምላኽ እዩ ተጋግዩ ክንሪኦ። ቀዳማይ ነገር ኣምላኽ ይረአ ዶ ኣይረአን እዩ? እቲኣ መልሲ ብዝላ ኣብ ወንጌል ዮሃንስ ምዕራፍ 1 ፍቕዲ 18፣ الله لم يره أحد፣ ንኣምላኽ ማንም ሰብ ክርእዮ ኣይክእልን እዩ። ማንም ዝርእዮ ሰብ የለን። الذي هو في حضن الآب هو خبر፣ እቲ ኣብ ሕቑፊ ኣቦ ዘሎስ ከዓ ቃል እዩ ይብለና ሕጂ። ኦኬ፣ እዚ ሕጂ እንታይ እዩ? ኣምላኽ ይረአ ኣይረአን እዩ ክንምልስ ኢና። ትመልስስ ከምኡ እዩ። ወንጌል ዮሃንስ 1:18 ምስ ረኣና። ግን እቲ ጸገም ሕጂ ከዓ እቲ ካሊእ እቲ ናይ ኖ ኖ ኖ ዝብሉ ዝነበሩ ከዓ ናቶም ከዓ ኣሎ። ንኣብነት ካብ ሙሴ እንታይ ርኢና ሕጂ? እወ ዝብሉ ከዓ ሰባት ኣለዉ። እወ ከዓ ዝለዓል ክመፀና እዩ። ኣብዚ ኖ ኢሉና ነይሩ፣ ኣብዚ ከዓ እወ ክመፀና እዩ። ክልቲኣትና ኩላትና ኢና ከዓ ንምልሶ። ኣብ ቅድሚና ስለ ዘሎ እቲ ምዕራፋት ኖ ምስ በልና ከዓ ሙሴ ንኣምላኽ ብገጹ ርእይዎ፣ ወጅህ ንወጅህ። موسى رأى الله وجها لوجه። ሙሴስ ንኣምላኽ እግዚኣብሄር ገጽ ብገጽ ርእይዎ። እቲ ጽሑፍ ከዓ ቅድሚና ኣሎ። ኣብ ዘጸኣት ምዕራፍ 33 ፍቕዲ ካብ 11 ምስ ረኣና፣ ኣብ 11 وكلم الرب موسى፣ ሙሴስ ንኣምላኽ ተዛሪብዎ። ኦኬ፣ وكلم الرب موسى፣ እግዚኣብሄር ንኣምላኽ ተዛሪብዎ፣ وجها لوجه፣ ገጽ ብገጽ፣ كما يكلم الرجل صاحبه፣ ከምቲ ሰብ ምስቲ ዓርኩ ዝዛረቦ ገጽ ብገጽ ተዛሪብዎ። ሙሴስ ምስ መን? ምስ ኣምላኽ ገጽ ብገጽ ተዛሪብዎ ይብለና ኣሎ። ኦኬ፣ ከምቲ ሰብ ኖርማል ነቲ ዓርኩ ገጽ ብገጽ ዝዛረቦ ተዛሪብዎ። ከመይ ገይሩ ገጽ ብገጽ ተዛሪብዎ ዝብል ሕቶ ዝለዓል እዩ። ኦኬ፣ ሕጂ ንኣብነት وإذا رجع موسى፣ ሙሴ ምስ ተመለሰ ኸዓ إلى المحلة كان خادمه يشوع። የሹዕ ዝበሃል ከዓ እዚ ዮሴዕ ማለት እዩ፣ ይሕግዞ ነይሩ። የሹዕ ዝበሃል ይሕግዞ ነይሩ። እዚ የሹዕ ምስ ወሰድኩም ከዓ ኢየሱስ ከይመስለኩም። የሹዕ እዚ መብዛሕትኡ ሰብ መጽሓፍ ቅዱስ ዘንበበ ይፈልጦ እዩ ማለት እዩ። ይሕግዞ ነይሩ። ስብሓንላህ፣ ይሕግዞ ነይሩ። የሹዕ ብን ኑን፣ ወዲ ኑን ዝበሃል ይሕግዞ ነይሩ። እናተሓጋገዙ ከዓ الغلام لا يبرح أن يدخل الخيمة። ሙሴስ ንኣምላኽ ገጽ ብገጽ ርእይዎ። እዚኣ ርኢናያ ኣለና ሕጂ። ከመይ እዩ? ኣብዚ ግን ኣብ ወንጌል ዮሃንስ 1:18 ግን ኣምላኽ ኣይረአን እዩ። እቲ ካብ ኣምላኽ ሒዙ መፂእና ከዓ እሱ ቃል እዩ ዝበሃል ገሌታት ኣልዒልና ነርና፣ ነዚታት ከዓ ኣንቢብና ነርና። እሱ እንዳረኣና ግን ሕጂ እንታይ መፂኡና? ኣምላኽ ገጽ ብገጽ ዝረኣዮ ሰብ ከዓ ንርኢ ኣለና። ሕጂ ኤና እዩ ክኸውን? እቲ ኤና እዩ፣ እቲ ኣምላኽ ይረአ ዶ ወላ ኣይረአን እዩ? ስቲል ኣብቲ ሕቶና ኣለና። እዚ ሕጂ ንርኢ ኣለና። ካልኣይቲ ንኣብነት ኣብዚኣ وأيوب رأى الله بعينيه፣ ኣዮብ ከዓ ንኣምላኽ ብክልተ ዓይኑ ከም ዝርእይዎ። እዋ፣ እንታይ ኢና ንዛረብ ዘለና? ኣምላኽ ይረአን እዩ ምስ ንብል ኣንቢብና ነርና። ከምኡ ዶ ኣንቢብና? ኣብ ወንጌል ዮሃንስ ምዕራፍ 1 ፍቕዲ 18 ኣምላኽ ኣይረአን እዩ፣ ኣብቲ ብሕቕ ዘሎ ከዓ እሱ ከዓ ቃል እዩ ዝብል ኣንቢብና። ከመይ ገይሩ ይረአ? ኣብዚ ከዓ ይረአን እዩ። ከመይ ገይሩ ብሓንሳብ ክልቲኣቱ ክሳይ ንቐጽል። ኦኬ፣ وأيوب ስብሓንላህ سمع أذان፣ ኦኬ፣ سمع الأذان قد سمعت عنك والآن رأتك عيني። ሕጂ ኸዓ ቅድሚ ቀደም እቲ ቃልካ ሰሚዕ ነይረ፣ ሕጂ ግን ዓይነይ ርእያትካ ይብሎ ኣሎ። ሕጂ ዓይነይ ርእያትካ ብላ ኣሎ። ዓረብ የንብበልኩም ኣለኹ። ንእማና ክኸውን ከዓ እቲ ቅድምኹም ዘሎ ከዓ ብክልተ ዓይንኹም ክትርእይዎ ኣብ ቅድምኹም ምስክሳይ ኣሎ፣ ብትግርኛ ኣሎ ማለት እዩ። ዳዊት ክርእይዎ፣ እወ ኣምላኽ ርእይዎ። እሞ ኣብ ወንጌል ዮሃንስ 1:18 ኣምላኽ ይረአን ኢሉ ተተዓጽዩ ኣሎ ዶ ኣይተዓጸወን? ተዓጽዩ፣ ግን ካብዚ ተራእዩ ይብለና ኣሎ። ብኸመይ እዩ ትርገም? ነናትኩም ተርጉሞ ባዕልኹም፣ ንዓኹም ዝምልከት እዩ። ንግን እንታይ ይብለና ኣሎ ሕጂ እዚ? وداود፣ ዳዊት ከዓ ንኣምላኽ ርእይዎ። وداود رأى الله في قدسه። ኣብ መዝሙር ዳዊት ምን ኣሎ እቲ ምዕራፍ 63 ፍቕዲ 2፣ لكي أبصر قوتك፣ እቲ ክእለት ናትካ፣ እቲ ግልፂ ናትካ ክርኢ፣ ومجدك፣ እቲ ያኒ ክብሪ ናትካ ከዓኒ ክግለጽ፣ ያኒ كما قد رأيتك في قدسك፣ كما قد رأيتك፣ رأيتك። ሕጂ እንታይ ኣሎ? ኣብዚ ደኣ ከምዚ ኣሎ፣ ኣብዚ ደኣ ከምዚ ኣሎ ክብሉ እዮም። ኣነ ንዓይ ዝግድሰኒ እንታይ እዩ? ልዕሊ 14 ዝተረጋገመ እቲ መጽሓፍ ቅዱስ ኣሎ። እቲ ናይ ግሪክ ናቶም ኣለዎ፣ እቲ ናይ ገለ ናይ ገለ መናፍቲ ወክፍ ኣሎ። ልዕሊ 14 መጽሓፍ ቅዱስ ዝተፈላለየ ናይ ኩሉ ከዓ ኣሎ። ንኣብነት ናይ ኣልቦሉስያ፣ ኣሳራ፣ ኣልዮሱዕያ፣ ብዙሕ ኣሎ ዝተፈላለየ። እቲ ኣሽማት ናቱ ከዓ ብእንግሊሽ እውን ትፈልጥዎ ኢኹም ኩላትኩም። ኣነ እቲ ደስ ዝበለኒ እየ ዝወስድ፣ ኩሉ ናትኩም ካብ ዝኾነ። እቲ ስኻ ምምክን እዚኣ ናይ ከምዚኣ፣ እዚኣ ናይ ኢትዮጵያውያን እያ፣ እዚኣ ናይ ትግራይ እያ፣ እዚኣ ናይ ገለ እያ፣ እዚኣ ናይ ቻይና እያ ኢልካ መቃቅሎ። ንሕና ቁርኣን ቁርኣን እዩ። ቻይና ዘሎ ዋላ ኣብ ኣሜሪካ ዘሎ ዋላ ኣብ ባንግላዴሽ ዘሎ ኩሉ ሓንቲ ቁርኣን እዩ ዘንብብ። እዚ ናይ ትግራይ ኣንቢብካለይ ዘለኻ፣ እዚ ናይ ዓጋመ እዩ ባህልታት ከምዚታት የለን። ከምኡ እዩ ዝመፀኒ ዝገርመኩም። መፅሓፍ ቅዱስ ዝረኸብክዎ ትግርኛ ተፃሒፉ ዘሎ ናይ ትግራይ ይኹን ናይ ገለ ይኹን ናይ ገለ ይኹን ኩሉ እቲ መፅሓፍ ቃል ኣምላኽ ካብ ተባሃለ ዝመረፅኩ እየ ዝወስድ ኣነ። ሕጂ እዚኣ እቲኣ SVD ትብል ዘላ ብኣይ ሳይድ ኣቕሪበልኩም ዘለኹ። ኣብቲ ናትኩም ሕጂ ተቀያይሩ እንተሎ እዚ ንዓኹም ዝምልከት እዩ። ዝገርመኩም ከዓ ኣልሓምዱሊላህ ሕጂ ብቅድምና ኣሎ፣ ግን ፅባሕ ንግሆ እዚታት ኩሉ ክቅየር እዩ። ከምቲ ሚካል ጋር ሻውል ስጋብ ትመተላ መዓልቲ ወለደትኒ ይብል ዝነበረ፣ እንደገና ከዓ ኣብ ካልኣይ ሓሙሽተ ደቂ ነይሮማ ዝብል ዝነበረ ተመዓራርያ እንደ ተመዓራረየ ይመፅእ ዘሎ ስለ ዘሎ ዝገርመካ እዚ እዩ። እቲ ጌጋ ውዑል ምዃኑስ እዚ ሰብ ድዩ ዝጋገ? ናይ ኣምላኽ ከመይ ገይሩ ዝጋገ? እዚታት ሕቶታት እዚ ከይለዓል እንዳተመዓራረየ እቲ መፅሓፍ ይመፅእ ኣሎ። ፅባሕ ንግሆ እቲ ጀነሬሽን ዝመፅእ ዘሎ እዚ ንዘለኣለም ካብ ዝፀንሕ ኣብ ቲቪ ስለ ዝኾነ ክፀንሕ ስለ ዝኾነ ምዃኑ እምበር እቲ ፅሑፍ ኣብ መፅሓፍ ዘሎ ተቐይሩ ከም ዘይትረኽቦን ኢኻ። እዚ ኩሉ ክመዓራረ እዩ። ኣምላኽ ኣይረአን እዩ ትብል ኣላ ምሽ ኣብ ወንጌል ዮሃንስ 1:18። ኩሉ እዚ ናይ ዳዊት ገለታት ዘሎ ድሕሪ 10 20 ዓመት እንተተመሊስካ ኣብቲ ክወስድዎ እዮም። ኩሉ ክቕየርዎ እዮም ከምዚ ይቅየር ዘሎ። ሕዝቅያል ኣብቲ ናይ ሚካል ጋል ሻውል ከይወለደት ትብል ነይሩ። ኣሓዝያ ክነግስ እንከሎ ወዲ 20 ብል ነይሩ። ኣብዚ ከዓ ወዲ 42፣ ኣብዚ ወዲ 22 ኣመዓራርዮሞ። ሎም መዓልቲ ድሕሪ 4 ዓመት ምስ መፃና ከዓ ኣመዓራርዮሞ። እዚ እውን ክመዓራረ እዩ። ግን ህዝበይ እንታይ እቲ ድመዓራረ ዘሎ ወእንታይ እቲ ጌጋ ካብ ፈለማ ኣምፅእዎ? ንቀፅል። ዳዊት ኣምላኽ ርእይዎ። ኣብርሃም እውን ኣምላኽ ርእይዎ። ቅድምና ኣሎ ተንብብዎ ኣለኹም ባዕልኹም። ኣብርሃም እውን ንኣምላኽ ርእይዎ። እሞ ኣብ ወንጌል ዮሃንስ 1:18 ኣምላኽ ኣይረአን እዩ ኢሉ ተዓፅዩ እንድዩ ዘሎ? ይጋጮ ኣሎ? ፍረዶ ባዕልኻ። ኣብርሃም ንኣምላኽ ርእይዎ። ኣብ ግብሪ ሃዋርያት እንታይ ይብለና ኣሎ? فقال أيها الرجال፣ እዚ ግብሪ ሃዋርያት ሕጂ ናይ ጴጥሮስ እዩ ሓፊኡ ይበሃል። ኦኬ፣ ግብሪ ሃዋርያት فقال أيها الرجال الإخوة، أيها الرجال الإخوة والآباء اسمعوا፣ ነዚ ቃል እዚ ስምዕዎ ኣንቱም ህዝቢ ወኣሕዋት፣ ነዚ ቃል እዚ ስምዕዎ ይብል ኣሎ እቲ መፅሓፍ ማለት እዩ። ظهر إله المجد لأبينا إبراهيم፣ لأبينا إبراهيم፣ እቲ ክቡር ጎይታ ንኣቦና ኣብርሃም ሲ ተራእይዎ። እቲ ክቡር ጎይታ ንኣቦና ኣብርሃም ሲ ተራእይዎ። ተራእይዎ። ኣብ ወንጌል ዮሃንስ 1:18 ኣምላኽ ኣይረአን እዩ። ኖ ኖ፣ ተራእይዎ። ኣየናይ ክወስድ? ብሉይ ክዳን እንተ ወሲድካ እንተ ኣውፂእካዮ ከዓ ሓድሽ ክዳን ከዓ እንተ ወሲድካ ለኣኑ እቲ መፅሓፍ ኩሉ ሓሳብ እዩ ትኸይድ። ኦኬ፣ ሓንቲ ኢድ ጌርካ ወይ ሓንቲ እግርኻ ብኡ ጌርካ ክተንጠልጥል ከይድ ኣይትኽእልን ኢኻ። ኦኬ፣ مجد أبينا إبراهيم وهو ما بين النهر قبل ما سكن في حران። ኣብ ሓራን ከይተቀመጠ እንከሎ እንታይ ኮይኑ? ተራእይዎ፣ ተገሊፅዎ። ኦኬ፣ ንቀፅል ሕጂ። ያዕቆብ أيضا ዝገርመኩም ኣብዚ ናይ ያዕቆብ ከዓ እንታይ ኣላ መስለኩም? ኣንብብዋ በጆኹም ኢለኩም እዚኣ እዩ ዝላበወኩም። መን ክርስትያን ስብሓንላህ ርእሲ ዘለካ ኦፍኮርስ ኩሉ ሰብ ኣለዎ እዩ። ዓቕሊ ዘለካ ዓቕሊ ኩሉ ሰብ ኣለዎ እዩ። ኩላትኩም ኣለኩም እዩ። ግን ስብሓንላህ እዚ ተዋሂብናዮ ዘለና ነገር ከነስርሖ ጥራይ ኣብዚኣ ናይ ዘፍጥረት 32 ካብ እዚኣ ናይ ዘፍጥረት እንተ ኣንቢብኩማ ኣብኡ ዝገርም ነገር ኣሎ። ዝገርም እንታይ ክኸውን እዩ ማለት እዩ? እዚ ናይ ዘፍጥረት ምስ ኣንበብና ናይ ዘፍጥረት ካብ 32 እንተ ኣንቢብካያ ولما رأى أنه أي الله ንኣምላኽ ምስ ረኣይዎ ያዕቆብ እዩ ቀዳማይ ነገር ምስ ኣምላኽ ይበኣስ ኣሎ። እዚ ይኮነን እቲ ናትና ባእሲ ምስ ኣምላኽ ደንብእሲ እንታይ እዩ እዚ ክለዓል እዩ እዚ እውን እሱ ይኮነን እዚ እውን ካልእ እዩ። ኦኬ፣ ምስ ኣምላኽ ተባኢሱ ግን እቲ ኢምፖርት ነገር ዛላ ሓሲበያ ዘለኹ ኣይተረኣየትን እምበር ኣብዚ ቀይሕ ክሳይ ከማን ገይረላ ነይረ ንኢሳ እያ ግን ደሓን ፀገም የለውን ካልእ ክነመዓራርዮ ኢና። ኣብዚ እንታይ ይብለካ ኣሎ ሕጂ? ኣብ ዘፍጥረት 32 ካብ 23 ስጋብ 33 ኣምፅዋ ትረአይ ኣለና ኣብዚ ንኢሳ ስለ ዘላ ግን ኣብ እንብብዋ ኢኹም። ዘፍጥረት ምዕራፍ 32 ካብ 23 ስጋብ 33 ኣንብብዋ እሞ እንታይ ክመፀና እዩ? ولما رأى أنه أي الله ንኣምላኽ ሲ ምስ ረኣዮ ኦይ ንኣላህ لا يقدر عليه ضرب حق فخذيه ምስ ኣምላኽ እንዳተባኣሰስ ከም ዘይክእሎ ምስ ተረድኦ ኣብ ሕቆኡ ሃሪምዎ ይብለና ኣሎ። ኦኬ፣ فخذيه ስብሓንላህ። ኦኬ፣ فانخلع حق فخذي يعقوب ንያዕቆብ ከዓ እቲ ሕቆኡ ተሰቢሩ ይብለካ ኣሎ። ኣነ ብቲ ናይ መንእሰይ ትግርኛ ዝትርጉመልካ ዘለኹ ብናይ ግእዝ ጌርካ ብናይ ገለ ጌርካ ብናይ ኣባሓጎታትና ከም ተፃሒፉ ዘሎ ከም ድላይካ ግበሮ እቲ ፅሑፍ ግን ካብኡ እዩ። ኣብዚ ገንሸል እንታይ ኢሉካ? ኣነ ብግዕ እየ ዝብለካ። እቲ ገንሸል በግዕ ስለ ዝኾነ። መፀኤ እንታይ ኢሉካ? ኣነ መፂኡ እዩ ዝብለካ። ገሸ እንታይ ኢሉካ? ኣነ ከይዱ እየ ዝብለካ። እስኻ ኣቀራርቦ እቲ ዘሎ ዘሎ እዩ ውሰዶ። በቲ ናይ ሕጂ ጀነሬሽን ዘሎ ትግርኛ እየ ዝዛረበካ ኣነ። ኦኬ፣ ግን ይሕርፍ ኣሎ ወይ ሓድሽ የምፅእ ኣሎ ከይመስለካ እቲ ዘሎ እሱ እዩ። ገንሸል ክብል እንከሎ በጊዕ ማለት እዩ። ሄር ክብል እንከሎ እዝጋብሄር ማለት እዩ። እቲ ዘሎ ከም ዘሎ ይህበካ ኣነ። ስለምንታይ? እዚ ኣማና ስለ ዝኾነ። ቅድመይ ከዓ ቅድምኹም ከዓ ኣምፅኦ ኣለኹ ባዕልኩም ክተንብቦ። ሕጂ እንታይ ኢሉካ? ኦኬ፣ እንታይ ኢልዎ? ግደፈኒ ኢልዎ። ሕፅር ሕፅር ኣቢለ ከዓ ክምበልኩም ግደፈኒ። قال أطلقني أطلقني ግደፈኒ ኢልዎ። أطلقني لأنه قد طلع الفجر ፀሓይ ሲ ወፂኣ እያ እሞ ሕጂ ግደፈኒ። ምስ ኣምላኽ እዩ። ምስ መን ይበኣስ ኣሎ? ምስ ያዕቆብ ይበኣስ ኣሎ። ኢሜጂን ግበሮሞ፣ ሕሰብ ሕሰብ። ኣምላኽ ሲ ምስ ያዕቆብ ይበኣስ ኣሎ። ቅድሚ ሕጂ ሕተት ኣላ ሕተት ኣላ ኣብ መፅሓፍ ቅዱስ ኣላ እያ። ክብርቲ ሓፍተይ እዎ ክንዲ ምንታይ ስብሓንላህ ይኽስኺ እኽልቲ ኩሉ ነገር ግን ሕተትላ፣ ብእውነት ሕተትላ። ፅባሕ ንግሆ ካብ ትግረሚ ወድኻ ሓቲቱኪ እዚኣስ እንታይ እያ ካብ ዝብለኪ ሕተትላ ስኺ ሕተትላ። ሎ መዓልቲ ሕቶ ካብ ወድኺ ከይመፅኣኪ ካብ ጓልኪ ጓል 18 ጓል 17 ዓመት ካብኣ ሕቶ ከይመፅኣኪ ፅባሕ ንግሆ ገዲፋትኪ ኣብ ገለ ክሳይ ከይትኣቱ ሕተትላ ስኺ ፍለጥ እያ። ከመይ ገይሩ ያዕቆብ ሲ ምስ እግዚኣብሄር ተባኢሱ ኢልኪ ሕተት ረኣያ ኣንቢብያ ፍለጥ እያ። ናይ ግድን ክፍለጥ ኣሎ። እቲ ሓቂ ክትፈልጡ ኣይኩም ንሳካ ሓረግ ተውፃእኩም እያ ካብ ዝበለና ሓረግ ንክተውፃእኪ እዚኣ ነገር እዚኣ ሕተትላ ፍለጥ እያ ከዓ። ኦኬ፣ እንታይ ኢልዋ? ያዕቆብ እዩ፣ ምስ ኣምላኽ ይበኣስ ኣሎ። ኣብ ዘፍጥረት 32 ካብ 23 ጀሚርካ ስጋብ ክሳይ ረኣዮ፣ ክሳብ 33 ክትርእዮ ትኽእል ኢኻ ማለት እዩ። ሕጂ እንታይ ኢልዎ? ግደፈኒ እሞ ሕጂ ፀሓይ ትወፅእ ስለ ዘላ ኢልዎ። لا أطلقك፣ ኣይገድፈካን እየ ብፍፁም ይብሎ ኣሎ። ንሱ ኸዓ إن لم تباركني፣ እንተ ደይባረካኒ ኣይገድፈካን እየ ኢልዎ። እዚ ከዓ ያዕቆብ ንኣምላኽ እንተ ደይባረካ፣ لم أطلقك إن لم تباركني። فدعا يعقوب اسم المكان፣ ሕፅር ሕፅር ኣቢለ ኣብቲ ኢምፖርተንት ክሳይ ኣትየልኩም ኣለኹ። እቲ ናይ ክሳይ ኣይኮነን ሕጂ፣ اسم المكان فنادى قائلا نظرت لله وجها لوجه። ኣብ መጨረሻ እንታይ ይብል ኣሎ እዚኣ? ንኣምላኽ ሲ ገፅ ብገፅ ርእየዮ ይብል ኣሎ። እቲ ኢምፖርተንት ሓሲበያ ዘለኹ ሕጂ እቲ ናይ ባእሲ ኣይኮነን። ንሱ ከዓ ንገዛ ርእሱ ዓቢ ኣርእስቲ እንድዩ። ኣምላኽ ሲ ምስ ያዕቆብ ከመይ ገይሩ ተባኢሱ? ፍጡር ምስ ፈጣሪ ከመይ ገይሩ ተተሃራሪሙ? እንደገና ኣውዲቕካኒ ኣለኻ፣ ሕጂ ሰብ ከይርእየና ፀሓይ ወፂኣ፣ ፀሓይ ወፂኣ እሞ ግደፈኒ። እንታይ ኢና ንሰምዕ ዘለና? ቃል ኣምላኽ ድዩ? ቃል ኣምላኽ ድዩ? ኦኬ፣ ቀፅል። እሱ ይኮነን እቲ ኢምፖርተንት፣ እቲ ናተይ ኣርእስቲ ሒዘዮ ዘለኹ እሱ ይኮነን። ግን ከዓ መብዛሕትኡ መመንገዲኡ ስለ ዝወስደካ፣ እቲ ሓሳብ ናተይ ንኣምላኽ ገፅ ብገፅ ርእይዎ ትብል ዘላ ኣብ 33 ዘላ ማለት እዩ። ኣብ ዘፍጥረት 32፣ ምዕራፍ 32 ፍቕዲ 32፣ 33 ንኣምላኽ ገፅ ብገፅ ርእይዎ ይብለካ ኣሎ። እዚ ኸዓ ያዕቆብ እዩ። سبحان الله። وهل يمكن الإنسان عاقل، سبحان الله، ولا قول لاهوت، أن يتخيل أن العبد المخلوق، እቲ ሰብ ፍጡር፣ ሰብ ዝፈጠሮ፣ ኣምላኽ ዝፈጠሮ፣ سبحان الله፣ ኣምላኽ ሲ ርእይዎ ወይ ከዓ ኣምላኽ ሲ ተባኢሱ ኢሉ እዚ ነገር እዚ ኣብ ሓሳቡ ክልዕሎ ይኽእል ድዩ? ብፍጹም ኣይከውን እዩ። ኣምላኽ ሲ ኣምላኽ እዩ። ብዛዕባ ኣምላኽ ክንዛረብ ከለና ኣምላኽ ሲ ኣምላኽ እዩ። ምስ ኣምላኽ ዝራከብ ነገር የለን ብፍጹም። ሰብ ምስ ኣምላኽ ክተራኽቦም إله ضعيف، سبحان الله። እንደገና ኸ እንታይ ይኸውን ኣብዚ? العبد المخلوق يقبض على خالقه። እቲ ሰብ ፍጡር ሲ ምስቲ ፈጣሪ እዩ ይበኣስ ኣሎ። እንደገና ኸ ገዲፍካ ግደፈኒ፣ ግደፈኒ ይብሎ ኣሎ። إطلاق፣ እንደገና ግደፈኒ ይብሎ ኣሎ። እሱ ኸ እንታይ ይብሎ እቲ ሰብ? እስኻ እንተ ዘይባረካኒ ኣይገድፈካን እየ። ንኣምላኽ እዩ፣ ንኣምላኽ እዩ ከምኡ ይብሎ ዘሎ። ተባኢሱስ ፀሓይ ወፂኣ እሞ ሕጂ ግደፈኒ። سبحان الله፣ سبحان الله። والله እዚኣ ጥራይ ነይራ እንተ ትኸውን ማእኸለት ነይራ፣ እቲ ሰብ ባዕሉ ክሓስበላ። ግን ሽሕን ሚእትን ካብዚ ንገድድ ነገራት ኣሎ፣ ካብዝን ወዲ ከምዝን ኣሎ። ኦኬ፣ ንቐፅል። على حسب الكلام፣ በዚ መፅሓፍ እዚ ተፃሒፉ ዘሎ፣ حسب الكلام من الكتاب المقدس، إن من كتب هذا الكتاب إن الله لا يرى። ፈለማ ነንብቦ ዝነበርና ኣብ መፅሓፍ ቅዱስ ወንጌል ዮሃንስ 1:18 ኣምላኽ ኣይረአን ኢሉና። أحد، وأنا لا أحاول أن أثبت أن الله يرى። ከም ሰብ ኣነ ከማን ከም እድሪስ መጠን ኣምላኽ እርአ ድዩ ኣይረአን እንታይ ኢሎምና ኣይረአን ይብሎም። ኣብዚ ግን ኣብቲ መፅሓፍ ቅዱስ ወንጌል ዮሃንስ 1:18 ኣይረአን እዩ እንዳበለና ፅንሕ ኢሉ ካብዚ ኸ እንታይ ከምቲ ዝረኣናዮ ተራእዩ፣ ንሙሴ ተራእይዎ፣ ንኢስሓቅ ተራእይዎ፣ ሶሪ፣ ንያዕቆብ ተራእይዎ፣ እንደገና ንዳዊት ተራእይዎ፣ ንገለ ተራእይዎ፣ ንገለ ተራእይዎ። ሰብ ኣብ ምንታይ እትያ ፋሕ ኢልዎ እቲ ነገር ማለት እዩ። وإن كانوا يعتقدون كما نعتقد نحن أن الله لا يرى أحد، فالنصوص الواردة في كتابهم تدل على أن هناك من رأى الله። ንሕና ካብ ሙስሊም፣ سبحان الله፣ ካብ ሙስሊማን እንተሓቲቶምኒ ኣምላኽ ይረአ እንታይ ኢሎም፣ ኣምላኽ ኣይረአን እዩ ክብሎም እየ። ልክዕ ከምኡ ትመስል ከማን ኣብ ወንጌል ዮሃንስ ምዕራፍ 1:18 ኣላ። ኤነይቲ ኻ ክቡር ሓወይ ከም ክርስትያን መጠን ወንጌል ዮሃንስ ዲኻ ክትወስድ ወላ እቲ ካሊእ ዘሎ? እቲ ኩሉ ተራእዩ፣ ኣምላኽ ተራእዩ፣ ኣምላኽ ተራእዩ ትብል ዘሎ። أتيني بالنص، رجعها نفسك، رجعها، بارك الله فيك. إيه، طيب. ኤነይቲና ክንወስድ? ያዕቆብ ተራእይዎ ኣምላኽ፣ ሙሴ ተራእይዎ ኣምላኽ፣ ዳዊት ተራእይዎ ኣምላኽ፣ ኣብርሃም ኣምላኽ ርእዩ፣ ያዕቆብ ንኣምላኽ ርእዩ፣ እንደገና ተባኢሱ ምስ ኣምላኽ። ኤና ኢና ክንወስድ? ምዕራፋት ቅድምና ኣሎ። ኤና ኢና ክንወስድ? ክጋጮ እንከሎ ናይ ግድን ኣነ ክሓስብ ኣለኒ። ኣምላኽ ሲ ከመይ ገይሩ እቲ ቃል ናይ ፈጣሪ ሰማይ እዚኣ ዓይኒ ሓንትን ዓይንና ንሪኣ ዘለና ክንደይ ክንደይ ክስታይ ከም ዘለዋ ትፈልጡ ዲኹም? ፈጠረና እንከሎ ኣምላኽ ካብ ዜሮ ኣይኮነን ተበጊሱ ፈጢሩና፣ ፍልጠት እዩ ፈጢሩና። ከመይ ገይሩ ኣምላኽ ኣብዚ ተዛሪቡስ ኣብዚ ከዓ ቃል ኣምላኽ ይጋገ? ኦፍ ኮርስ ሰብ ስለ ዝፀሓፎ፣ ሰብ ስለ ዝቀየሮ። ኣይትገረሙ ከዓ እዚአን 10 ትእዛዛት መፂአን ዘለዋ ከዓ እቲ መፅሓፍቲ ናይ እዚ ካብ ዘፍጥረት ጀሚርካ ክሳብ ዘዳግም ዘሎ እዚ ከዓ ናይ ሙሴ እዩ፣ ኣምላኽ ንሙሴ ኣፅሒፍዎ ገለታት ዝበሃል ከዓ ብዙሕ ኢኩም ትሰምዑ። ግን ካብ እድሪስ ትሰምዖ ነገር ካብ ካሊእ ትሰምዖን ኢኻ። እንታይ ክህበካ ጊፍቲ ንዓኻ ትዕግስቲ ሓፍተይ፣ ንግስቲ ሓፍተይ፣ እንታይ ክህበኪ ጊፍቲ? ኣብ ዘዳግም 34 ካብ 5 ስጋብ 10 ረኣዮ እሞ እንታይ ክትፈልጢ ኢኺ? ዘዳግም ሙሴ ከም ዘይፀሓፎ 100 ካብ 100 ከተረጋግፂ ኢኺ። ኦኬ፣ 100 ካብ 100 ሙሴ ከም ዘይፀሓፎ ከተረጋግፂ ኢኺ። ብሓዲሽ ኪዳን እውን ክህበኪ። ማቴዎስ ምዕራፍ 9 ፍቕዲ 9 መንብብያ፣ ማቴዎስ ከም ዘይፀሓፎ 100 ካብ 100 ኣብ ውሽጢ ገዛኽን ከለኺ ባዕልኺ ከተረጋግፂ ኢኺ። እዎ፣ እሱ እዩ። እዚ ናይ ማቴዎስ እዩ፣ እዚ ናይ ገለ እዩ፣ እዚ ናይ ገለ እዩ፣ እዚ ናይ ገለ እዩ እንዳበሉ እቲ መፅሓፍሲ ከም ይረአ ኣሎ። እንታይ ኮይኑ እቲ ፀገም ሕጂ ቀፃሊ እንዳቀየረ ስለ ዝመፅእ እቲ ሰብ ቀፃሊ ነናቱ ርእይቶ ስለ ዝእቱ፣ ከምቲ ጳውሎስ ብሓሳበይ ይብል ኣለኹ እምበር ካብ እግዚኣብሔር ትእዛዝ የብለይን እንዳበለ፣ ከምቲ ኣብ ቀዳማይ ቆሮንጦስ 7:12፣ እንደገና ከዓ 7:25 ካብ ኣምላኽ ብፍፁም ትእዛዝ ዝበሃል የብለይን፣ ኩሉ እዚ ዝብሎ ዘለኹ ኣነ ሓሳበይ እንዳበለ 14 ደብዳቤታት ካብ ዝሰደደልካ፣ ኩሉ ካብ ዝፀሓፈልካ ደብዳቤ ሰላም ንክስቶ ሰላም በሉለይ፣ ንክስቶ ከዓ ኣብ ስራሕ ይጠቅመና እዩ፣ ምስ በርናባ ተባኢሶሞ ንፊልሞን ፀዊዕዎ ኣብ ስራሕ ክጠቅመና፣ በርናባ እዩ ረሲዑ፣ ስረ እዩ ረሲዑ ተማልእዎ ንስራሕ ይጠቅመኒ እዩ፣ እቲ ቢሮ እትን ወረቀታት ክሉታት ንመሰራርሕቲ ይጠቅመና እዩ፣ እዚ ከዓ ተማልእዎ፣ ከምኡታት ኩሉ ዛንታ ወዲ ዛንታታት እናገበረ እቲ መፅሓፍ ሎማዓንቲ 19 ሓድሽ ኪዳን ንዓኻ ዝምልክተካ ክቡር ሓወይ 14 ደብዳቤታት ጳውሎስ ፅሒፍዎ ኣሎ። እንደገና ከዓ ግብረ ሃዋርያት ተማሃራይ ናይ ጳውሎስ እዩ ከዓ። እንደገና ከዓ ዕብራውያን ፀሓፊኡ ከዓ ኣይፍለጥን እዩ። መን እዩ እዚ መፅሓፍ ተሰኪምካ ዘለኻ ሎማዓንቲ ዲያቆን ከይነ ትብል ዘለኻ? መፅሓፊኡ ይፍለጥን እዩ ብፍፁም። ኣነ ምካሕ ዝኾነ ሰብ ተቶ ግን ክትሓትት እንከለኻ ናይ ትምህርቲ ሕቶ ሕተት። ድንን ኢልካ ኪድ፣ ትም ኢልካ ኪድ ዝብለካ ሕቶ ኣይትሕተት ብሩኽ ሓወይ። ዕብራውያን መን ፅሒፍዎ ኣቦይ ቀሺ ኢልካ ሕተቶ እሞ እቲ መልሲ ክመልሰካ እንከሎ ኖ ኖ ኖ ኖ መልሰለይ፣ ፅባሕ ንግሆ ወደይ ኣነ ፀሓፊኡ ክስቶ እዩ ክብሎ እንከለኩ ምርቱዕ ሃበኒ ክብለኒ ስለ ዝኾነ ሃበኒ ኣቦይ ቀሺ ኢልካ ሕተቶ ኸ። ዕብራውያን ስጋብ ሎም መዓልቲ ኣነ ማን ከም ዝፀሓፈ ይፍለጥን እዩ። ክቡር ሓወይ እዚ መፅሓፍ ሒዝካ ዘለኻ ካብ ጫፍ ናብ ጫፍ ኣንብቦ ኣንብቦ። ኣብ ጤቤት እቶ፣ ኣብ መፅሓፍ ኣዋልድ እቶ፣ መፅሓፍ ደናግል እቶ፣ መፅሓፍ ገለ እቶ፣ መፅሓፍ ገለ እቶ፣ ኩሉ ብፍፁም ኣይትረክብን ኢኻ ዕብራውያን ከም ዝፀሓፎ። ዓቢ ትምህርትታት ኣለዎ ንዓኻ ብዛዕባ ኣምላኽ ዘራኽበካ ነገር፣ ብዛዕባ ገለ ዝብለካ፣ ብዛዕባ ገለ ዝብለካ ሽሕን ሚእትን ነገራት ኣለዎ። እዚ ነገር እዚ ክትፈልጦ ኣለካ። ናይ ህይወት ነገር ቀሊል ነገር ኣይኮነን። እንደገና ከዓ ኢሉ ስብሓንላህ ሕቶ ከዓ ምሓተትኩ ኣነ ካብ ምስሉ መጠን ኦፍኮርስ እዎ ኣይረአን እዩ ኣምላኽ፣ ለይሰ ከምስሊሂ ሸይ ወሁወ ሰሚዑ ልበሲር፣ ኣምላኽ ንዑ ዝመስሎ የለን ብፍፁም። ኣብ ሰብ ተገሊፁ ክትብለኒ እንደገና ኣብ ከብዲ ድንግል ማርያም ውዒሉ እንደገና ወፅኢታት እዚኣት ክትብለኒ እዚ ኩሉ ፋሕብቲ እንዳእቱ ዘረባ ክሳይ ዘይብሉ ማለት እዩ። እንደገና ከዓ ያዕቆብ ምስ ኣምላኽ ተባኢሱ ክትብለኒ እዚ እውን ናቱ ንገዛ ርእሱ ክሳይ ደየብል ማለት እዩ። እዋ ደይቅበል ማለት እዩ። ንገዛ ርእሱ ከማን ደይቅበል ማለት እዩ። ኣምላኽ ሲ ምስ ያዕቆብ ተባኢሱ ዝብል ግን እንታይ ኣሎ ሕጂ ንኣብነት لا يمكن أن نثق أن أي نص فيه إلا ما هو يخالف شرع آخر። እቲ ውሽጢ መፅሓፍ ቅዱስ ዘሎ ኣብዚ ቃል እንታይ ረኺብናያ? እቲኣ ካልኣይቲ ከዓ ምስ ካልኣይቲ ትጋጮ ንረኽባ። ሶ ኤነይቴና ክንወስድ ንኣብነት ኤነይቴና ክንወስድ ሕቶ ክሓትት ካብ ሰብ መጠን وهل رأى الله وسط شيوخ بني إسرائيل؟ وهل رأى ኣምላኽ ሲ ኣብ ውሽጢ ውሽጢ ማእከል ክቡራት እዚ ዓበይቲ ሽማግለታት ቤት እስራኤል ተገሊፁ ዶ ኣይተገለፀን? ሕቶን መልስን ሕቶን መልስን ካብ ሰብ መጠን ክንሓትት ንሕሕድና። እዎ ኣብ መፅሓፍ ቅዱስ ከዓ ክረአ ማለት እዩ። ኣብ መፅሓፍ ቅዱስ ክረአ ኣምላኽ ኣብ ማእከል ሽማግለታት ቤት እስራኤል ተገሊፁ ዶ ኣይተገለፀን? رقم 2 هو رقم 2، هذا رقم 3 بارك الله. إيه. نعم. طيب. إيه. إيه، رقم 3 عفوا. رقم 3. وهل ظهر الله وسط شيوخ بني إسرائيل؟ ኣብ ማእከል ሽማግለታት ቤት እስራኤል ተገሊጹ ዶ ኣይተራእዩ ዶ? ስብሓንላህ። ላ ስብሓንላህ፣ ዝገርመና ሕጂ እንታይ ኣሎ? ኖ ክብሉ እዮም ፍርቆም፣ ፍርቆም ከዓ እወ ክብሉ እዮም። ኤና እዩ ግን ኩሎም ክርስትያን እዮም፣ ኩሎም ሓደ ህዝቢ እዮም። ፍርቆም እወ ክብሉ እዮም፣ ፍርቆም ኖ ክብሉ እዮም። ስለምንታይ? ፍርቆም ገለ ጫፍ ክሕዙ እዮም፣ ፍርቆም ካልእ ጫፍ ክሕዙ እዮም። ኣነ ስጋብ ሎመዓልቲ ብዛዕባ ኣብ ናይ ካቶሊክን ኦርቶዶክስ ዘሎ ኣይኮንኩን ፍልልይ ሒዘካ መፂኣልካ ዘለኹ ክቡር ሓወይ፣ ወይ ኣብ መንጎ እቲኦም ፕሮቴስታንት ሓድሽ ኣፕዴት ሓድሽ ሃይማኖት ማለት እዩ። ኩሉ ዓመት ሓድሽ ክሳይ ዝገብር ሓድሽ ክሳይ ዘምፅእ ማለት እዩ። ብዛዕባኡ ኣይኮንኩን ዝዛረበካ ዘለኹ፣ ወይ ናይ ጀሆቫ ዊትነስ ሒዘ ኣይኮንኩን መፂኣካ ዘለኹ። መፅሓፍ ቅዱስ ኩላትኩም ትሰማምዑላ ብኣይ ሒዘ መፂኣልካ ኣለኹ። እንታይ ይብለና ኣሎ? ስብሓንላህ። لا، فقد قال الله لموسى أنه يقول لهم إذا صنعت لحظة واحدة في وسطكم أفنيكم። ሓንቲ ግዜ ኣብ ቅድመኹም እንተስ ተራእየ ወይ እንታ ክሳብ ኣቢለስ የጥፍኣኩም ይብሎም ኣሎ ንሙሴ። ሶ ኣምላኽ ከም ዘይረአ ይረኣየና ኣሎ ማለት እዩ። ኖ ክንብል ከለና ኣበይ እዚ ኸዓ? ኣብ ዘፀኣት 33:5። ኦኬ፣ ፍርቆም ከዓ እወ ክብል እዩ። ኣብዚ ኣምላኽ ሲ ኖ ኖ ኣምላኽ እንተተገሊፅሎም ፍርቆም ኣምላኽ ደኣ ብርሃን እዩ፣ ንኣምላኽ እንታይ ርኢኻስ ዋላ ትነድድ ይብሉ። ኦኬ፣ ኣምላኽ ሲ ከም ሓዊ እዩ፣ ንኣምላኽ እንታይ ርኢኻስ ትነድድ፣ ከምኡ ኣምላኽ ሲ ብርሃን እዩ፣ ኣምላኽ ሲ ኣይተሓዝን እዩ። ብዙሕ እንዲና ንሰምዕ እዎ፣ ምስኡ እስከ ተሓሕዞ፣ እዚ እውን ምስኡ ኣተሓሕዞ። ኣምላኽ ብርሃን እዩ ኢልካ ምስ ትገዓዝ ኢኻ። ኣምላኽ ብርሃን እዩ ካብ ዝበልካ እዎ፣ ከምዚ ሕጂ ኣብ ዘፀኣት 33:5 ዝብሎ ዘሎ ኣብ ቅድምኹም ሓንቲ ግዜ እንተ ተገሊጸስ ኣነስ የጥፍኣኩም። ያዕኒ ከም ተሓዊ ኣብኡ እንተ ኣትየ ከም ዝጠፍእ ከምኡ ይሳ ይገብረኩም ይብለካ ኣሎ። ሕጂ ኣብዚ እንታይ ርኢናዮ? ሽዩኽ በኒ እስራኤል ነዓም ፍርቆም ከዓ እወ ክብሉ እዮም። ኢላ ኣነ ስፍር ልኹሩጅ ኣብ ዘፀኣት 24 ካብ 9 ስጋብ 11 ሕጂ ከንብበልኩም እንድየ። እንታይ ኢሉ? ኣብ ማእከል ቤት እስራኤል እቲኦም ክሁራት ናቶም ይረኣዮም ኣሎ። እንታይ ኢሉ? ثم صعد موسى፣ ሙሴ ይድይብ ኣሎ ገቦ፣ ወሃሩና፣ ሙሴን ሃሮንን ብሓንሳብ ሕጂ ይድይቡ ኣለዉ። ወናዳብ ከዓ እዚኦም ወኣቢሆ ወሰብዑና ምን ሽዩኽ እስራኤል፣ ወ70 ምስቲኦም ሽማግሌታት ቤት እስራኤል። ኣብ እንታይ ይገብሩ ኣለዉ እዚኦም ኩሎም ብሓንሳብ ሕጂ? ስብሓንላህ። ወረአው ኢላህ እስራኤል። ምስ ደየቡ ከዓ እንታይ ገይሮም? ንኣምላኽ ጎይታ እስራኤል ርእዮሞ። ኣምላኽ ኣይረአን እዩ። ከመይ ገይሮም እዚስ ይርእይዎ ኣለዉ? ኣብዚ ከዓንስ እንተ ተገሊጸልኩም ሲ የጥፍኣኩም ከማን ይብሎም ኣሎ። ንሙሴ ከዓ ከምዚ ኢሉ ክነግሮ እንከሎ ኣብዚ ከመይ ገይሩ ተራእዩ ይብል። ኦፍኮርስ ኣምላኽ ኣይረአን እዩ። ኣምላኽ ኣይረአን እዩ። ኦኬ፣ 10። ወረአው ኢላህ እስራኤል ወትሕት ርጅለይህ ሸፈተይ ሰናዓት العقوق والأرزاق። ከምዚ ትሪእዎ ዘለኹም ኣብ መጨረሻ ከ እንታይ ይብል ኣሎ? 11፣ ወላኪነሁ ለም የምድ የደሁ፣ ኢዱ ግን ኣብ ኢዱ የቐመጠን፣ ኢላ ኣሽራፍ በኒ እስራኤል ፈረአው ላህ ወከለሙ፣ ፈረአው ላህ፣ ንኣምላኽ ሰሪእዮም፣ ብክልተ ዓይኖም ንኣምላኽ ርእዮም፣ እንደገና ከዓ በሊዖም ሰትዮም። እንታይ ኢና ንዛረብ ዘለና? ኣምላኽ ኣይረአን እንዳበልና ንኣምላኽ ርእዮምን በሊዖም ሰትዮም። ኣምላኽ ሲ ኣይረአን እዩ እንዳበልና ንኣምላኽ ርእዮም። ሙሴ ርእይዎ፣ ኣብርሃም ርእይዎ፣ ያዕቆብ ርእይዎ፣ እዮብ ርእይዎ፣ ገለ፣ እንታይ ኢና ክንርኢ? ኣምላኽ ኣይረአን እዩ። ኣምላኽ ሲ ኣይረአን እዩ። ጠይብ፣ ካልእ ከ እንታይ ኣሎ? እንታይ ኣሎ ኣገዳሲ ነገር? ከም ክስታይ ዝኸውን ማለት እዩ። ዕድል ክንህብ ኢና ድሕሪ መጠረሽታ ክትድውሉ ኩላትኩም ሓሳቦም ክትገልጹ ዘለኹም ኩላትኩም ሓሳብ ዕድል ክንህብ ኢና። ንኣብነት ሕጂ ኣሕዋት መንግስቲ ኣምላኽ ቀዳማይ ነገር ኣብ ርእስኹም ክትሕዝዋ ኢየሱስ እንታይ ኢሉ? ንብሉይ ኪዳን ኾነ ወይ ናይ ነቢያት ነዚ፣ ያኒ ነዚ ናሙስ፣ ነዚ ሕጊ ናይ ነቢያት ቅድመይ ዝነበረ ይኹን ወይ ከዓ ማንም እዚ ናይ ብሉይ ኪዳን ማለት እዩ፣ ንዑስ ኣነ ክስዕቦ እየ መፅአ እምበር፣ ክፍፅሞ እየ መፅአ እምበር፣ ንዑስ ከጋጭዎ ወይ ከዓ ንዑስ ክንዕቆ ኣይኮንኩን ዝመፃእኩ ኢሉና። እዚ ከዓ ኩሉ ሰብ ይፈልጦ እዩ። ኣብ ማቴዎስ 5:17 ኣላ፣ ኩላትና ንፈልጦ ኢና። ግን ሎማዓንቲ ሕጂ ብዙሓት ኣለዉ ከምዚ ጳውሎስ ዝገበሮ ማለት ካብ መርዓ ነብሱ ክሳይ ገይርዋ ብሓሳቡ ማለት እዩ። ከምቲ ብሓሳበይ ብሓሳበይ እንዳበለ ግራጭ ናይ ሸይጣን ኣለኒ ቀፃሊ ክሳይ ዘብለኒ እንዳበለ ካብ መፅሓፍ ቅዱስ ካብ ሮሜ ርኢኹሞ። እንደገና ከዓ ኣብ ሮሜ 3:7 ከዓ መንተ ክብሪ ኣምላኽ ኢለ ኩሉ ዋላ እንተሓስየስ ስለምንታይ ሲ ኣነ ክሳይ ይበሃል እንዳበለ ሂብዎም እንድዩ። ኣብዚ እንታይ ርኢና ሕጂ ንኣብነት ኣልኺሳን፣ ኣልኺሳን። ኦኬ፣ ኣልኺሳን እንታይ ማለት እዩ? ሕጂ ንኣብነት እንታይ ርኢና? الخيسان هل يدخلون جماعة الرب؟ هل حقا قالها سيدنا عيسى؟ ኺሳን ክንብል ከለና وهل خالف ناموس؟ ኣሕዋት፣ እቲ ኺሳን ዝበሃል ዘሎ እቲ ሰብኣይ ነቲ ናይ ተባዕታይ እንተኾይኑ ክሳይ ናቱ ይቆርጾ ማለት እዩ። ስለምንታይ? መንተ ኣምላኽ ኢሉ። ኣምላኽ ግን ብፍጹም ከምኡ ይበለና። ኣምላኽ ብፍጹም ከምኡ ይበለን። ሙሴ ክምህረና እንከሎ ብከምዚ ይገበ ተማሃረን ወከምዚ ተባህለን። ካብዚ ሕጂ ንሪኦ ዘለና ብፍጹም ብፍጹም ርክብ የብሉን ምስ ናይ መፅሓፍ ቅዱስ። ኩሉ ሰብሲ ብሓሳቡ ዝግበር ዘሎ ወይ ካብ እቶኦም ዝገብርዎ ዘለዉ ነገራት እዩ። ግን ክንሪኦ ኢና ከምዚ ኢሎም ተዛሪቦም ድዮም? ነዚ ክሳይካ ክሳይ ክተብል ጓል እንታ ኮይና ከዓ ነቲ ክሳይ ናታ ነተን ኣጥባታ ክሳይ ብኦምፕሬንስ ገያ ክትወስዶ ከም ናይ ሰብኣይ ከምዚ ሕጂ ብዙሓት ዝገብርዎ ዘለዉ ኣብ ከምዚ ኣብ ግሪክ ዝገብርዎ ኣብ ገለ ዝገብርዎ ኣብ መፅሓፍ ቅዱስ ከምዚ ተባህለን። ግን እዚ ከዓ ሰብ ዘእተዎ ነገር እዩ። መፅሓፍ ቅዱስ እንታይ ርኢናዮ? ንኣብነት هل الخيسان هل يدخلون في جماعة الرب؟ እዚኦም ብንዝርና ዝገብሩ እዚ ኣምላኽ ዝፈጠሮ ነገር ንዕኡ ዝቕይሩ ወተባዕታይ ፈጢሩካ እንከሎስ ነቲ ክሳይ ነቲ ወተባዕታይ ጌርካ ክሳይ ትቕይሮ። ጓል ኣንስተይቲ ጌርክን ከለኽስ ትንዕቅዮ እቲ ፍጥረት ኣምላኽ ዝፈጠረኪ ካልእ ሓሳብ ትቕይሪ። እዚታት ኣምላኽ ዶ ኢልዎ? የሱስ ከ ነዚ ነገር እዚ ሒዙ ድዩ መፂኡና ወላ ሕጊ ናይ ሙሴ ንክፍፅም መፂኡ? ኦኬ። طيب ኦኬ ኦኬ طيب دقيقتين حاضر إن شاء الله. So ኦኬ رجع لي بس دقيقة واحدة. ኦኬ حاضر إن شاء الله. እዚ ሕጂ እንታይ ርኢናዮ? እንታይ ርኢናዮ? እንታይ ይኸውን ኣሎ? ስብሓንላህ ናይ ሰብ ሓሳብ ምዃኑ ይርድኣና ኣሎ። ኣብዚ ኣንብብዋ ባዕልኹም ግዜ ክሳይ ከየበልኩ ሰብ ዝገበሮ እዩ ኩሉ። ለኣኑ ካብ ሓበሻ ዝተላዓለ ከማን ከምዚ እንዳበለ ሰብኣይ ካብ ኢትዮጵያ ንክሳይ እንዳኻደ ካብዚ ካብ ሰብኣይ ሲ ናብ ሰበይቲ ተቐይሩ ክሳይ ይገብር ነይሩ። እንደገና ከዓ ክርስትያን ኣትዩ። እዚታት ኩሉ እዝን ወድን እንተሪኢኻዮ እንታይ ዘረዳእካ? እቲ መፅሓፍ ቅዱስ ካብ ቃል ኣምላኽ ሲ ርሕቀት ከም ዘለዎ እዩ ዘረዳእካ። ስለዚ ሕሰብሉ፣ መርምርዎ፣ እቲ ቃል ኣምላኽ ከዓ ኣረጋግፅዎ። ቃል ኣምላኽ እንተዘይረኸብኩም ከዓ ቃል ኣምላኽ ኣበይ ከይዱ ይብል ኮሽን ኣብ ሓሳብካ ግበሮ። ሓቂ ፈሊጥካ ከዓ ነቲ ሓቂ ከዓ ምርሓዮ፣ ነቲ ሓቂ ከዓ ክሳይ ኣብል። እዚ እቲ ሓሳብ ዘሎ። መጠረሻ ብዙሕ እዩ እቲ ግዜ እውን ኣቢሉና እዩ። ቁሩብ ድንጊ ኢና ስለ ዝኣተና ናይ ኔትወርክ ክሳይ ኣጋጢሙና ስለ ዝነበረ ክሳብ ዝመፅእ ንራኸብ እንሻላህ። ብሰላም ክትኮኑ ካብ ውሽጢ ልበይ ይምነ። ብዝተረፈ ድማ ግዜ ስለ ዝሓፀረ እዩ እምበር ሕቶን መልስን ገለ ክሳይ ገብረልኩም ሓሳብ ነይሩና እዩ፣ ግን ክህልወና እዩ ሎም መዓልቲ ምሸት ብካሊእ መንገዲ። فبارك الله فيكم وجزيتم خيرا። ክሳብ ካልእ ግዜ ንራኸብ እንሻላህ። ብሰላም ረብል ዓለሚን ኩኑ። والسلام عليكم ورحمة الله وبركاته. ودربي كامل الإشراق هو الإسلام علمني ورباني على الأخلاق، حياتي كلها قيم. ودربي كامل الإشراق هو الإسلام، هو الإسلام، هو الإسلام، هو الإسلام، هو الإسلام.